ሰላም ዝኸበርኩም ተኸታተልቲ መደባት ኮምሽታቶ ቲዩብ ሎሚ ኣብ ማዕከና ዜና ስፖርት ዓለም መዛረቢ ኣርእስቲ ኮይኑ ዝውዕለ ትሕዝቶታት ዝስዕብ እዩ ምክትታልኩም ብኽብሪ ዕድም ኤርትራዊ ተቐዳዳማይ ክለብ ድሮን ሆፐር ናትናኤል ተስፋጽዮን ኣብ ኢጣልያ ኣብ ዝተኻየደ ናይ ሓደ መዓልቲ ውድድር ጂሮ ደል ኣፐኒኖም ብምስታፍም ካልኣይ ተርታሒዙም ብሉፅ ውፅኢት ኣመዝጊቦም ጂሮ ደል ኣፐኒኖ ሎም ዓመት ንመበል 83 ግዜኡ ዝተኻየደ ናይ 1.1 መዐቀኒ ዘለዎ ውድድር ኮይኑ ንውሓቱ 191.7 ኪሎ ሜትር እዩ ኣብዚ ናይ ሎም ዓመት ውድድር ደቡብ ኣፍሪቃዊ ተቀዳዳማይ ክለብ ኢንተር ማርሽ ሉዊስ መንተጀሲኡ ንዓባይ ጉጅለ ካብ ነዊሕ ርሕቀት ራሕሪሕዋ ብምኻድ ዓብይ ናይ መድረኽ ዓወት ከመዝግብ ክኢሉ መንተጀስ ኣብ ደቡብ ኣፍሪቃዊት ክለብ ኤምቲኤን ኪቤካ ወዲ ጋንታ በዓል ዳንኤል ተክለ ሃይማኖት መርሃዊ ቅዱስን ናትናኤል ብርሃንን ዝነበረ ኮይኑ ኣብ መበል 30 ዓመት እዩ ነዚ ናይ መድረኽ ዓወት ኣመዝጊቦም ናትናኤል ተስፋጽዮን ምስ ካልኦት 8 ተቐዳድምቲ ክሳብ ፍጻመ ድሕሪ ምብፃሕ ኣብ ዘካየዶ ብሉፅ ቅፅበታዊ ውድድር እዩ ንጀርመናዊ ተቀዳዳማይ ክለብ ጊዮንግ ዚመርማን ናይ ክለብ ኢንተር ማርሽ በሊፁ ካልኣይ ተርታሒዙ ናትናኤል ኣብዚ ብዙሕ ዓቐበታት ዝሓቆፈ ናይ ሎሚ ናይ ሓደ መዓልቲ ውድድር ምስቶም ኣብ ጎኑ ዝውዕሉ ተቀዳድምቲ ዘርኣዮ መኸተ ዝድነቕ እዩ ነይሩ እዚ መንእሰይ ካብ ግዜ ናብ ግዜ ብመሰረት ዘንፀባርቆ ዘሎ ዝተመሓየሸ ቁመና ኣተክሮ ዓባይ ናይ ወርልድ ቱር ጋንታ ትሬክ ሴጋ ፍሬዶ ከም ዝሰሓበ ናብታ ክለብ ናይ ምስክጋሩ ጉዳይ ኣብ መስርሕ ከም ዘሎን ይፍለጥ እዚ ናይ ሎሚ ውፅኢት ድማ ዓባይ ክለብ ትሬክ ሴጋ ፍሬዶ ኣብ ተፃዋታይ ክትገብሮ ንእተሓስብ ዘላ ወፍርታት ውፅኢታውነቱ ከለሎ ገና ብግብሪ ዘረጋገፀ ኮይኑ ይርከብ ናትናኤል ቅድሚ ውሕዳት መዓልትታት ኣብ ዝተዛዘመ ጂሮ ዲ ኢጣልያ ኣብ ክልተ ከበድቲ መድረኻት ምስ ቀዳሞት 10 ተቀዳድምቲ ተሰሪዑ ውድድሩ ዝዛዘመን ሓደ ካብቶም ልዑል ተስፋ ተነቢሩሎምን ዘሎ መንእስያት ተቀዳድምቲ እዩ እዚ መንእሰይ ኣብዚ ናይ ሎሚ ናይ ሓደ መዓልቲ ውድድር ብመሰረት ዝሓዘው ደረጃ 85.5 ንዕኡ ንኤርትራን ኣግዚሙሎም ኤርትራውያን ተቀዳድምቲ ኣብ በበይኑ ውድድራት ዘመዝግብዎ ዘለዉ ነጥቢ ተደሚሩ ንሃገራዊት ጋንታ ርድም ብሽክለታ ኤርትራ ኣብ ናይ ሻምፒዮን ቅድድም ብሽክለታ ዓለም ሱታፍያ ይፀሉ እዮም ክሳብ ሎሚ ብመሰረት ተኻይዱ ዘሎ ውድድራት ኤርትራ 1955 ብምውላል ካብ ዓለም ኣብ መበል 21 ተርታ ተሰሪዓላ ድሕሪ ኤርትራ ኣብ መበል 22 ተርታ ተሰሪዓ ዘላ ዶብ ኣፍሪቃ ብ90 ነጥቢ ድሒራ ትርከብ እዚ ደረጃ ናይዘን ክልተ ሃገራውያን ጋንታታት ዝመፅእ ወርሒ መስከረም ክንደይ ተቀዳድምቲ ኣብ ሻምፒዮን ቅድድም ብሽክለታ ዓለም ከም ዘሳትፋ ዝውስን ክኸውን እዩ ዝሓለፈ ወርሒ ምስ ጋንቱ ፒኤችጂ ሓድሽ ውዕል ዝፈረመ ኪልያን ኢምባፐ ካብ ዝፀንሐት ጋንቱኡ ኣሰልጣኒ ማውሪሲዮ ፖቾቲኖ ዝርከቦም ክሳብ 14 ዝኾኑ ተፃወቲ ካብ መሳርዕ ናይታ ክለብ ክእለኢሉ ሕቱኡን ጠለቡን ኣቕሪቡ ተባሂሉ ይግለጽ ኣሎ ወዲ 23 ዓመት ኪልያን ኢምባፐ ብመሰረት እቲ ሓድሽ ውዕል ንሰሙን 650,000 ፓውንድ ተኸፊሉ ክፃወት ኣብ ስምምዕ በፂሑ ዘሎ ተፃወታ እዩ ማዕከን ዜና ሙንዶ ዲፖርቲቮ ከም ዝገለፀቶም ኪልያን ኢምባፐ ናይ ተፃወ ኣብትን ኣሰልጣንን ጥራይ ዘይኮነም እንተላይ ናይ ተሓጋገዝቲ ለውጢ ክግበረሉ እዩ ሓቲቱ ካብ ተፃወቲ ኢምባፐ ክእለይሉ ዝረቕሖም ነይማር ማውሮ ኢካርዲ ጁልያን ድራክስለር ኣንድረ ሄሬራ እድሪሳ ጉዬ ሌናርዶ ፓራደዝ ትሂሎ ከህረር ዳንኤሎ ፔሬራ ላይቪን ኩርዛዋ ፓብሎ ሳራቢያ ዩዋን በርናት ኮሊን ዳግባን ሰርጆ ሪኮን ምዃኖም ተገሊጹ ኣርጀንቲናዊ ኣሰልጣን ፒኤችጂ ማውሪሲዮ ፖቾቲኖ ኣብ ዝሓለፈ መዓልትታት ምስ ማዕከን ዜና ኤል ፓርቲዳዞ ኣብ ዘካየዶ ቃለ ምሕትት ኣብ ጋንቱኡ ናይ ምፅናሕ ልዑል ድሌት ከም ዘለዎ ሓቢሮም ኣነ ክሕብሮ ዝደሊ ሓደ ነገር ኣሎም ንሱ ድማ 100-100 ኣብ ፒኤችጂ ክፀንሕ ከም ዝደሊ እዩ ኣብ ውዕለይ ሓደ ዓመት ተሪፉንሎም ኣብ ናይ ፒኤችጂ ናይ መፃኢ ስትራቴጂ እጃመይ ከበርክት ልዑል ድሌት ኣለኒ ክብል እኳ እንተተዛረበ ከምቲ ዝበሃል ዘሎ እንተ ደኣ ኮይኑን ኢምባፐ ድማ ግድነቲ ተኣልየለይ እንተ ደኣ ኢሉን ግን እቲ ኣሰልጣኒ ርዑ ጠቕሊሉ ካብታ ጋንታ ክፋኖ ዘሎ ተኽእሎ ዓብዩ ሪያል ማድሪድ ነቲ ምስ ቸልሲ ዝነበሮ ውዕል ኣብ ዝሓለፈ መዓልትታት ዝዛዘመ ጀርመናዊ ተኸላኻሊ ኣንቶን ሩዲገር ከም ዘፈረመት ብወግዕያ ዊጃ ኣንቶን ሩዲገር ብወገኑ ኣብ ዘውፅኦ መግለፂ ምስ ሪያል ማድሪድ ሓድሽ ውዕል ከም ዝፈረመን ናይ ምስግጋር ጉዳይ ኣብ መፈፀምታ ከም ዘብፅሕን ሓቢሩ ናብ ሪያል ማድሪድ ምፅምባረይ ብኩርዓት ክገልፅ ይደሊ
ኣዝየ ሕጉስ እየ ዘለኹም ብማልያ ሪያል ማድሪድ ኣብ ሜዳ ፀወታ ክረአ ልዑል ህንጢነት ኣለኒ ክብል ገሊፁ ወዲ 29 ዓመት ኣንቶን ሩዲገር ምስ ሪያል ማድሪድ ናይ 4 ዓመት ውዕል ከም ዝተፈራረመይ ተገሊፁ እዚ ጀርመናዊ ኣብዛ ሓዳስ ጋንቱኡ ንሰሙን 315,000 ፓውንድ እናተኽፍሎ ክትፃወት እዩ ዝኾነት ክለብ ነዝተፃዋታይ ካብ ማድሪድ ክትገዝእ እንተደኣ ደልያ ዝተሰልዐ መውፅእ ዋግኡ 400 ሚልዮን ኤሮ ማለት 342 ሚልዮን ፓውንድ እዩ ኣንቶን ሩዲገር ቸልሲን ዝቐረበትሉ 230,000 ፓውንድ ሰሙናዊ ደሞዝ ነፂጉ እዩ ናብታ ንኣዋርሕ ዝተኸታተለቶ ሪያል ማድሪድ ክሰጋገር ወሲኑ ነዚ ተኸላኻሊ ንምውሳድ ከም ፒኤችጂ ማንቸስተር ዩናይትድ ባርሴሎናን ጁቬንቱስን ዝኣመሰላ ክለባት ዝከኣለን ፃዕርታት እኳ እንተካየዳ ሪያል ማድሪድ ግን ዝለዓለ መጠን ደሞዝ ብምስላዕን ዝበለፀ ናይ ዕድጊ ስትራቴጂ ተፈፃሚ ብምግባርን እያ ኣብ መወዳእታ ሕልፊ ኩለንተን ክጥቀሳ ዝፀናሐ ዓበይቲ ክለባት ኤሮጳ ፀብለል ክትብ الكيلام ትማል ረቡዕ ኣብ ሜዳ ዌምብሊ ኣብ ናይ ዋንጫ ፀወታ ብሃገራዊት ጋንታ ኣርጀንቲና ዝተሰዕረ ኣሰልጣኒ ሃገራዊት ጋንታ ኢጣልያ ሮቤርቶ ማንቺኒ ብሰንኪ ተኸታታሊ ድኹም ውፅኢት ሃገራዊት ጋንቱኡ ካብ ስርሑ ክባረር ከም ዝኽእል ተገሊፁ ማንቺኒ ኣብ ዝሓለፈ ክረምቲ ንሃገራዊት ጋንቱ ዋንጫ ኤሮጳ ክዕትራ እኳ እንተኸኣለም ኣብ መፃሪ ግጥማት ዋንጫ ዓለም ፀብለል ብዘይምባሉ ግን ኢጣልያ ድሕሪ 2018 ንኻልኣይ እዋን ካብ ፀወታታት ዋንጫ ዓለም ትርሒቃ ኣላ ሓለፍቲ ፌደሬሽን ኩዕሶ እግሪ ኢጣልያ ማንቺኒ ዝሓሸት ጋንታ ኣብ ምህናፅ ዝርከብ ኣሰልጣኒ ብምባል ነቲ ናይ ዋንጫ ዓለም መፃሪ ድኹም ውፅኢት ሸለሊሎሞ እኳ እንተነበሩ ብኣርጀንቲና ትማል ረቡዕ ዘጋጠሞ ገፊሕ ስዕረት ግን ንሓሳባቶም ዳግመ ግምት ንክገብሩ ቀሲብዎም ከም ዘለዎ ይሕበር ምስ ኩዕሶ እግሪ ሃገረ ኢጣልያ ልዑል ቅርበት ዘለዎም ተንተንቲ ማንቺኒ ድሕሪ ዋንጫ ኤሮጳ ድኽምቲ ኮይና ንዝቀረበት ጋንቱ ንምቕያር ዝኾነ ተበግሶ ዘይምውሳዱን ድሩቕ ኣካይዳ ምምራፁን ግዳይ ስዕረታት ይገብሮ ከም ዘሎም ይሕብሩ ሓንቲ ካብ ዓበይቲ ሃገራውያን ጋንታታት ኩዕሶ እግሪ ኤሮጳን ዓለምን ዝኾነት ኢጣልያ ንኻልኣይ ተኸታታሊ ዓመት ካብ ዋንጫ ዓለም ምኳራ ኣዛራቢ ኮይኑ ሓጊዩ ጀርመናዊት ክለብ ላይፕዚግ ነቲ ኣተክሮ ክለባት ፕሪምየር ሊግ ቸልሲን ቶተንሃምን ስሒቡ ዘሎ ተፃዋታያ ጆስኮም ግቫርዲዮል ናይ ምዕቃብ ከቢድ ብድሆ ኣጋጢምዋ ከም ዘሎ ይንገር ኣሎ ግቫርዲዮል ኣብዚ እዋን ሓደ ካብ ዝበለፁ ናይ ማእከል ተኸላኸልቲ ቡንደስሊጋ ጀርመን እዩ ቸልሲ ናብ ዋንነት ኣሜሪካዊ ቴድ ቦሄሊ ድሕሪ ምስግጋራ ሚልዮናት ፓውንድ ንዕድግናይ ተፃወቲ ወፃኢ ክትገብር ከም እትኽእል ብምግላፅ ነስ ተፃዋታይ ንምግዛእ ማዕፆ ላይፕዚግ ኣብ ምኩሕኳሕ ተፀሚዳ ከም ዘላ ይግለፅ እዛ ጋንታ ኣብዚ ክረምቲ እዚ ብዙሓት ተፃወቲ ስለዝኸሰረትን ኣብ ምኽሳር ስለ እትርከብን ሓድሽ መስመር ምክልኻል ንምስራሕ ላዕልን ታሕትን እያ ትብል ዘላ ኣሰልጣኒ ቸልሲ ቶማስ ቱከል ንወዲ 20 ዓመት ክሮኤሽያዊ ግቫርዲዮል ምስ ጁልዮስ ኮንደ ናይ ሰቪያ ከላፍኖ እዩ ሓሳቡ ንዝተፃወታይ ንምግዛእ ቶተንሃም ወከልታ ናብ ጀርመን ክሳብ ምስታት ደረጃ ከም ዝበፅሐት ክሕበርን ከሎም ዳሰ ዝተፃወቲ ማንቸስተር ዩናይትድ እውን ኣብ ዝሓለፈ ኣዋርሒ ኣብዚ ተኸላኻሊ ዕምቆታዊ መፅናዕትን ምእካብ ሓበሬታን ከም ዘካየዱ ይግለፅ ግቫርዲዮል ዝኾነ መውፅእ ዋጋ ዘይብሉ ግን ከዓ ክሳብ 226 ዝተዘርግሐን ውዕልን ኮንትራትን ዘለዎ ተፃወታ እዩ እዚ መንእሰይ ኣብ 220 እዩ ካብ ዲናሞ ዛጋሪ ብ14 ሚልዮን ፓውንድ ናብ ላይፕዚግ ተሰጋጊሩ ሃገራውያን ጋንታታት ኩዕሶ እግሪ ዓለም ንዋንጫ ዓለም 2022 ዝኸውን ሰፊሕ ምድላዋት ኣብ ዘካይዳሉ ዘለዋ ግዜ ብራዚልን ደቡብ ኮርያን ሎሚ ኣብ ዘካየደ ግጥም ብራዚል 5-1 ክትዕወትን ከላ ኣጥቃዒ ፒኤችጂ ነይማር ድማ 2 ናይ ፍፁም ቅላዕ ሸቶታት ብምምዝጋብ ደሚቖም ንዝተረፋ 3 ሸቶታት ናይ ሃገራዊት ጋንታ ብራዚል ሪቻርልሰን ፊሊፕ ኮቲኖን ጋብርኤል ጀሱስን ኣመዝጊቦመን ነይማር ንሃገራዊት ጋንታ ብራዚል ዘመዝገቦ ሸቶታት 73 በፂሑሎም ኣብ ታሪክ ሃገራዊት ጋ ታ ብራዚል እቲ ዝበዝሐ ሸቶታት ዘመዝገበ ፔለ ኮይኑ ነይማር ነዚ ናይ ፔለ ክብረ ወሰን ክመዓራርዮም 4 ሸቶታት ጥራይ የድልዮ ኣለዋ ንነዊሕ ዓመታት ንመስመር መጥቃዕቲ ኣርሰናል ዝመርሐ ፈረንሳዊ ኣጥቃዓይ ኣሌክሳንደር ላካዘተ ዝቐደመ ውዕሉ ዛዚሙ ናብ ዘዕበየቶ ክለብ ሊዮን ተመሊሱ ወዲ 31 ዓመት ላካዘተ ዝሓለፈ ዓመት ስፖርት ኣብ ዝበዝሐ ግጥማት ንኣርሰናል ከም ሓለቓ ጋንታ ዝመርሐ እዩ ኣብ 2017 ብ47 ሚልዮን ፓውንድ ካብ ሊዮን ናብ ኣርሰናል ዝተሰጋገረን ን5 ዓመታት ኣብታ ለንደናዊት ክለብ ዝፀንሐን ላካዘተ ብጋንቱ ሓድሽ ውዕል ስለ ዘይተቐረበሉ እዩ ናብ ሊግ ኣንፈረ
فرنسا تمليسهم از فرنساوي اب قداميتنا ارسنال عمتو 17 شاتوتات بممزغاب بميقنيرم تقونغن اب 2010 شمونتن ابو ماينغ نابتا كلب مستصمبر اغداسنتون ابركتون برو يمتن غديلوم بحفشو زعت قاي بمالي ارسنال 306 صوتاتات زكايد كاونن كلو 71 شاتوتات امزغيبوم كبرات تغتاتلتي نلو ميستر علوة تحستو زينا سبورت عبزي تزازي ملوم عبزي سعب مدبات نخسام نراخب سلام.